እዚህ አገልግሎት ድምጺ ሰላምና እዩ አገልግሎት ሬዲዮ ሰላምና ኩሉ ጊዜ ምሽት ካብ 8 ፍርዓን ክሳዕ 9 ብ31 ሓፂር ማዕበል ይፍኖ ሕጂ መደብ ቤተሰብ ዝብል ሒዝና ቀሪብና ኣለና አዚና ነፍቅረኩም ክቡራትን ፍትዋትን ሰማዕትና ጸጋን ሰላምን ንዓኻትኩም ይኹንና በልና ንሎሚ ድሕር መዝሙር ፈለማ ሰርኢና ያዘሉና حبتنا أقل سيسر سنايت زدالوتو أستمريو حبيرنا نكتاتل بالسب خيات كتحلف هنا سور زي السددي عميق مريتا لبافن كيلوز وتيتلوتا انت مسلت نسب سخرتي نحدني وزري انت مسلت نسب سخرتي ان يسوس نوزري حالفتو زيت دوح من قدي زيت عقستو نحقبات لقتي تيس حالفتو حرقوت قوت قودنا سامويل كولد استخف لواقا كزيو فتحو اسمة غيابا مليسا هباتو نتستأمنا كزيو فتحو اسمة غيابا مليسا وفياتو كم أصوات لبا أقار كتكبلي لبعير الشماع ما يتوديوز نبغير بحربا سلام نعخاتكم يخونون كبرات تخاتاتلتي أقلقلوت راديو سلامنا نايلوم معانتي أرستي هزالكم أسيازل لخون بوتا خانم معركان فلت زبلي وبقاسي تقسي جيريو زلخ دما زفترات 41 كاب حادي كساب 3 كم زد ما يبل يعقوب ندقو صويعو بتن دحروت معلتات زرخبكم كنغركم سي تاكبوا بلوم اتم دق يعقوب كا تاكبوم سمعو نبهم اسرائيل كا صنبلو روبيل نسخا بخريخا حيلين قداماين صنعتينيخا بخبرات بلوص بسلطان كا بلوص كم فلح ماي غنفلكا نامدقسي ابوخا ديبكا شعو أركسكايو خامو بلجا أكتركبن ناب عرات دايبه يبلنا أبزي كلتا تقصات النريهو روبيلا عبي ويدما بخريا قوب مخانون قراي زي كونس يعقوب بعدو كم زبلو حيلون قداماي صنعتون بخبراتن بسلطانن كابلوص كم زنبري ازغلو حلفا نروبيل ناب عبي دفرت ادهبولو يوسف انترينا ابرسي بوطيفار كعقب كندمتاي واغا كم زخفلن فلطينا راس سمعتي نزيزانتا كم بغاسي بمغبار نابتقندي زعباي كاتو ابز زلنايو زبن كبرت ولدي كم يالو كم تعزبتي بوزح تسكف نجر ريلهو بوزحات حواتنا كاب وصا هاجر ويدما كاب هاجر وصاي زنبرو كاب ابوتاتهم بزحاشه ገንዘብ ናይ محاز عدل አጋጢሞም ገንዘብ እንተሎ ድማ ስልጣን ጎንጎኒ ዝኸይድ እዚ ስልጣን እዚ ኣብ ዘይ መዓልኡ መዓል ድማ ሳዕቤናቱ ዝሕዝን ይገብሮ ገለገለ ውሉድ ንወለዶም ገንዘብ ስለዝመወሉ ኣብ ስድራ ቤቶም ካብ ኣቦን ንላዕሊ ዝኸብሩ ይመስሎም እሞ ኣብ ቤት ኣቦም ገበርትን ሓደግትን ኮኑ ይደልዩ
ዝሮቤል ዝኣቦሶ ኣበሳ ምናልባት ዓራት ብምዃኑ የሰንብደና ይኸውን ወይ ድማ ኣብ ሰበይት ብኡ ምዝማው ፍሪ ዝበል ሓጢያት ይመስለና ይኹን ግንካ ስልጣን ናይ ኣቦ መንዚዕካ ኣብቲ ግዝኣት ኣቦኻ ክትጉይታት ምፍታን ንባዕሉ ካብ ምድቃስ ዘይንእህስ ግህሰት ስልጣን እዩ ንኣብነት መጽሓፍ ቅዱስና ምንዝር ኢሉ ዝጽውዖ ነቲ ብጾታው ርክብ ዝፍጸም በደል ጥራ ኣይኮነን የግዳስ ስልጣን ኣምላኽ ምድፋዕ ወይ ድማ ምግፋዕ ወይኒ እግዚአብሔር ሓዲካ ካሊ ኣምላኽ ምምላኽ እንኮላይ ከም ኣምልኾ ጣዖት ይዝቁጸር ስለዚ ኣብቲ ኣቦ ጥራይ ክውንኖ ዝግባእ ቦታ ኣቲኻ ክትእዝዝ ምፍታን በደል እዩ ከም ትዕዝብተይ ንኣቦ ከይፍቀዱ ነዴታቶም ናቱ ዘለዎ ዓዲ ንወፃ ሃገር ዝወስዱ ብዛይ ፈቃድ ኣቦ ደቂ ነዲኦም ወርቂ ዝስልሙ ኣቦ ዘይፈልጦ ገንዘብ ነደ ጥራይ ዝህቡ ወዘተ ንርኢ ኢና ኩራት ሓዋት ሰብኣይን ሰበይትን ሓደ ስጋ ይኾኑ ዝብል እኮ ስጋ ብደቆም ዝግብዙ ማለት ኣይኮነን ብህይወት ስጋ ብዘለዉ ዳእምበር ሰብኣይ ኣብ ገዛእ ስጉ ኣይመልኽን ሰበይቲ ድማ ከምኡ ክብል ከሎ ቅዱስ ጽሑፍ እኮ ኣብ ግዜ ሕጽኖት ጥራይ ማለቱ ኣይኮነን ምንትዚ ኣቦ ብህይወት ክሳብ ዘሎ ርእሲ ቤቱ እዩ ውሉድ ብቁጠባ ጸብለል ስለ ዝበለ ቤት ኣቡኡ ከም መሓድር ይፍቀዶ ማለት ኣይኮነን ገለ ውሉድ ኣደይ ቀደም ኣቦ ይብድላ ነይሩ እዩ ገንዘባ ሂባን ነይሩ ኣምሲ ኣቱ ነይሩ ይሰቱ ነይሩ ብዝብል ኣቦቦታቶም ቂም ይሕዝሞ መሰል ኣቦታቶም ክገሱ ምንም ኣይመስሎምን ገንዘብ ሒዛ ይትፈልጥኛ ይብሉ ካልውን ዝብሎ ነገር ኣሎ ነቦኻ ሕነ ምፍዳይ ካበይ ዝመጸ እዩ ዝብል ዘለኹ ካብ ትዕዝብተይ ብዙሓት ሰባት ከምኡ ክገብሩ ስለ ዝረኣኽየ ገለ ውሉድ ነዴታቶም ናብ ወፃ ሃገር ክዛወራ ዓዲ ኸሪእዎም ክወስድዎም ከለው ኣቦበይኑ ኣብ ጥራይ ገዛ ይተርፍ መጽሓፍ ቅዱስና ሰብኣይን ሰበይትን ከይፈላለዩ ይምዕድ ሐዋርያ ጳውሎስ ኣብ ቀዳማይ ቆሮንጦስ ምዕራፍ 2:5 ከምዚ ይብል ንጸሎት ግዜ ምንት ክትረኽቡ ንግዚኡ ብምስማዕ ክልቴኹም እምበር እቲ ሓደ ካብቲ ሓደ ኣይፈለ ብምኽንያት እቲ ንነፍስኹም ዘይምምላኽኩም ሰይጣን ምንት ከይፍትነኩም ከም በሓድሽ ተራኽቡ ከምቲ ያዕቆብ ንሮቤል ዝበሎ ብኽብረትን ብስልጣንን ካብ ካልኦት ኣሕዋትካ ጸብለል ስለ ዝበልካ ኣብ መንበር ኣቦኻ ምቕማጥ ግናይ እዩ ብሉይ ኪዳን ሕጊ ሙሴ እዚ በደል እዚ ማለት ንወለዲ ዘይምእዛዝ እንታይ መቕጻዕቲ የስዕብ ነይሩ ክንፈልጥ ኣብ ዘፍጥረት ኣብቲ ናይ ሮቤል ዝበሎ ብልጫ ኣይክትረክብን ኢኻ ብልጫ ምስኣን ድማ ቀሊል ነገር ኣይኮነን ካሰማዕቲ ካብ ቃል ኣምላኽን ካብ ጽቡቕ ልምድን ወፂና ብርእስና ብሓሳብና ጥራይ እንተተመራሕና ንሓዋሩ ሰበይኑ ክነብር ስለ ዘይክእል ማሕበራዊ ተነጽሎ ከጋጥመና ብግዲ እዩ እቲ ሰናይ መሲሉና ዝወስናዮ ስጉምቲ ድማ ብልጫ የስእነና ክብረት የስእነና ሞጎስ የስእነና ንሰብ ፍርሃት እግዚአብሔርን ብትሕትና ክንመላለስ ሐዋርያ ዮሐንስ ከምዚ ክብል ጽሒፍልና ኣሎ ደቀ ሓጢአትኩም ስለ ስሙ ተሓሪጉልኩም እሞ እጽሕፈልኩም ኣለኹ ኣትማ ቦታት ነቲ ካብ መጀመርታ ዝነበረ ፈሊጥኩሞ ይኹሞ ይጽሕፈልኩም ኣለኹ ኣትማ ጋብዝ ነቲ ዕኩይ ሲዕርኩሞ ይኹሞ እጽሕፈልኩም ኣለኹ ኣቱም ቆልዑ ነቦ ፈሊጥኩሞ ይኹሞ እጽሕፈልኩም ኣለኹ ኣትማ ጋብዝ ቡርቱዓት ስለ ዝኾንኩም ቃል ኣምላኽ ኣባኻትኩም ይነብር ስለ ዘሎን እቲ እኩይውን ሲዕርኩሞ ይኹሞ እጽሕፈልኩም ኣለኹ ቀዳማይ ዮሐንስ ምዕራፍ 2:12 ክሳብ 14 ዮሐንስ ንኹሉ ክሊ ዕድመ ንውሉድ ንወለድን ዘገርም ተስፋን ናእዳን ጽሒፉሎ ባርሲ ናይ ዝሓለፈ ይሕለፍ ብድሕሪ ጅግና በቦታና ፈሊጥና ስልጣንናን ሓላፍነትን ተረዲና ክንመላለስ ይግባአና እዩ እቲ ነቦ ዝግባእ ነቦ እቲ ናኣደ ዝግባእ ናኣደ እቲ ንውሉድ ዝግባእ ንውሉድ ክንገብር ፍቓድ እግዚአብሔር ራስ ሰማዕቲ ሱኢልና ክንገብሮን ኮለና ከም ልምዲ ንወስዶ ኢና ማለት ነቦኻ ምንዓቕ ነቦኻ ምንኣስ ነቦኻ ምጽላእ ሓደ ግዜው ነድኻኸውን ኽእል ነቦ ጥራይ ማለት ኣይኮነን ሓደ እዋንውን ኣደ ምንም ዘይክትመስለካ ትኽእል እያ ኣብ ቤት ስለ ዝወዓለት ብገንዘባ ገይራ እዝንትን ስለ ዘይገበረትልካ ብሽማ ዝኾነ ንብረት ስለ ዘይብላ ጥራይ እዲኻ ብምንኣስ ኣቦይ ወሳኒ ኣቦይ ገባርን ሓዳግን ኣቦይ ኩሉ ዝኽእል ብምባል ነድኻ እንተዳ ክትውፅዓ
ነደኻ እንተዳ ኣትሒዝካ ክትሪኣ ጀሚርካ ድማ እቲ ቃል እግዚኣብሔር እውን ኣፍሪስካዮ ኣለኻ ማለት እዩ ምንታይሲ እታ ኣዶውን ብጊድኣ 9 ወርሒ ሙሉእ ኣብ ማህፀና 3 ዓመት ኣብ ዝባና ብድሕሪኡ እውን ክዳንካ ሓፂባ ጫማኻ ሓፂባ ራውስትኻ ኣዳልያ ንቤት ትምህርቲ ትልእካካ ዝነበረት ኣብ ገጠራት እውን ተኾይነ ቅጫኻን ሕምባሻኻን ሰንኪታ ኣብ ቁርባ ብሻኻ ገይራ ናብ መጓሴ እትሰደካ ዝነበረት ኣዴኻ እያ ታደ ናታ ዝኾነ ክብረት እትቦ ናቱ ዝኾነ ክብረት ሓው ናቱ ዝኾነ ክብረት ሓፍቲ ናታ ዝኾነ ክብረት ኣለዋ ክብረቱ ነናቱ እንተዳ ዘይሂብካዮ ምትሕንፋፅ እንተዳ መፂ ግና ፈፂሙ ከም ቃል እግዚኣብሔር ሰናይ ኣይከውንን ንሓውኻ ንሓፍትኻ ንዓመፅካ ንሓውኻን ንሓፍትኻን ጎብለል እናኾንካ ናቦኻ ንበይኑ ስለ ዝሐጎስካ ጥራይ ወራሲ ክትከውን ትኽእላን ወይ ድማ ዝከኣል ወይ ድማ ዝምከር ኣይኮነን ኩሉ ግዜ ደጊመ ክብሎ ዝደሊ ፍላይ ድማ ገንዘብ ምስ ሓዝና ወለድና ምስ ኣረጉ ስልጣኖም ክንዳፍኦም እንተዳ ጀሚርና መርገም እዩ ኣብ መጽሓፍ ቅዱስና ኣብ ብዙሕ ክፍልታት እዚ ነገር እዚ ተጻሒፉ ንረኽቦ ኢና ንኣብነት ናይ ላባን ህይወት እንተዳ ርኢና ያዕቆብ ወዲ ሓፍቲ እዩ ኣብ እዋን መከራ ክሕባ ኢሉ ሃዲሙ ካብ ቤት ኣቦን ካብ ቤት ኣዲኡን ናብ እንዳክኡ ዝመፀ ምስኪን መንሰይ ነይሩ ኣብቲ እዋን እቲ ላባን ነታ ራሄል ኣፍቂርዋን ፈቲዋን ስለ ዝነበረ ያዕቆብ ማለተ ንራሄል ከመርዕወካ ኢለ ክንደይ ዓመት ከም ጉዙእ ከም ጓሳ ከም ባርያ ሒዝዎ ፀኒሑ ከብቅዕ ኣብቲ መወዳእታ ድማ ዓባይ ኮላን እሽተይ ኣሂበካኒ ኢሉ ጠቢሩ ንራሄል ገዲፉ ኒልያ ከም ዝሃቡ እዚ ክቦን ከሎ ድማ ኒልያ ይኹን ንራሄል 7 ዓመት ገዚኡ ነተን ጥሪቱ ድማ ዓሚፁ ላባን ክንድምንታይ ንያዕቆብ ከም ዝዓመፆ ንፈልጥ ኢና ይኹን እምበር ያዕቆብ ዋላ ሓንቲ መዓልቲ ትኹን ኣብ ላባን ክትንስእ ኣይንሪኦን ኢና ምንታይሲ ላባን ከም ኣቡይ ነይሩ ኣብ ቤት ኣኩኡ ክነብር እንከሎ ዝግብኦ ዘበለ ሁሉ እናገበረ ስልጣን ኣኩኡ ከይተዳፍአ ብትሕትና እቲ ኣኩኡ ዝበለ ዘበለ ሁሉ እናፈጸመ ኣኩኡ ከእትወን ከሎ እናኣተወይ ኣኩኡ ከውፀን ከሎ እናወፀ ብስነ ስርዓት ዝተመላለሰ ኣቦይ ነይሩ ካብ ያዕቆብ ንምሃሮ ብዙሕ ነገር ኣሎ እዚ ኢልካኒ እቲ ኢልካኒ ኢልካ ኢሉ ምስ ያዕቆብ ኣይተጻባጽበን ኣብ መወዳእቱ ክኸይድን ከሎ ድማ ሰበይተይን ደቀይን ሂብካ ኣፋንወኒ ዘንዝግባነ ጥሪት ድማ ሃበኒ ኢሉ ክፋኖ ንርኢ ዋላ እኳ ናይ ላባን ዓመፃ እዚ ብዙሕ እንተነበረ መመሊሱ ዓስቡ እናቀያየረ ንያዕቆብ የሸግሮ እንተነበረ ያዕቆብ ግና በትሪ ወይስ ሕማቃል ወይስ ዓመፃ ዝበሃል ኣብ ርእሲ ኣኩኡ ላባን ክገብር ኣይንሪኦን እዚ ድማ ስልጣን ምቅባል ስልጣን ወላዲ ስልጣን ኣኮ ስልጣን ሓወቦ ካልእ ካባኻ ዝዓቢ ብዝምድና ድማ ዝቐርበካ ዘበለ ሁሉ ስልጣኑ ዘይምድፋእ ንገዛእ ርስኻ ዝጠልቅም ነገር እዩ ፍራት ሓዋተይ ንግዚኡ ምርር ኢሉካ ንግዚኡ ጭንቕ ኢሉካ እትገብሮ ዘበለ ሁሉ ኣምሳዩ ከጥዕሰካ ይኽእል እዩ ያዕቆብ ዝኹሉ መከራ ክሓልፍን ከሎ ሓንቲ ነገር ከይሕዘኖ ምሰክኡ ብሰላም ከም ዝተፋወነወ ንርኢና በኣንጻሩ ግና ሮቤል ኣቡኡ ሓይለይኻ ዕልፅመይኻ ናተይኻ እናበለን ከሎ ኣብ ዓራት ኣቡኡ ደይቡ ሰይት ኣቡኡ ደፊሩ ኣብ ገዛእ ርእሱ መርገም ከም ዘምፅእ ድማ ንርኢ ኣሕዋተየ ነቲ ክብረት ዝግብኦ ክብረት ነቲ ፍርሃት ዝግብኦ ፍርሃት ክንህብ ብፍላይ ድማ ኣብ ቤተ ዘመድን ኣብ ወለድን ኣዝዩ ክብረት ክህልወና ሰናይ እዩ በቦና ኣይንረገም በደናውን ከምኡ ብሓወቦታትና በኮታትና እውን ኣይንረገም ንኩሉ ዝግብኦምን ዝግብኣናን ንግበር መወዳእትኡ ድማ ናብራና ክፅብቐልናን ክጥዕየናን ክጥዕመናን እዩ እቶም ሎሚ ውሉድ ዘለኹም ጽባሕ ወለድ ክትኮኑ ኢኹም ኣቱም ሎሚ ኣዴታት ኣቱም ሎሚ ውሉድ ዘለኽን ጽባሕ ኣዴታት ክትኮና ኢኽን ኣቱም ሎሚ ሓቱነታት ዘለኽን ጽባሕ ንዓልቲ ክትኮና ኢኽን ኣብ ኩሉ ሎሚ ትዘርኦ ሎሚ ትገብርኦ ሰናይ ንጽባሕ ንግሆ መንጸፍ እሞ ኣብ ኩሉ እዙዛት ኣብ ኩሉ ድማ ብፍርሃት እግዚኣብሔር እንነብር ክንከውን ይግባአና እዩ ራሰማዕቲ ዝሎም ርኢናዮ ዘለና ናይ ሮቤልን ናይ ያዕቆብን ህይወት ከመይ ገይሩ ሮቤል ዓራት ኣቡኡ ከም ዝደፈረን ከም ዝተረገመን በኣንጻሩ ግና ያዕቆብ ከመይ ገይሩ ንኩኡ ከም ዝተኣዘዘን ከመይ ዝበለ በረኸት ከም ዝወረሰን ድማ ርኢና ኣሎና እሞ ኩላትና ከመይ ያዕቆብ ተኣዚዝና ብፍርሃት እግዚአብሔርን ወረስቲ ሰናይ ክንከውን እግዚአብሔር ይደግፈና
زحالفتو تموي قدنا واحلات ريور دائي زي بلا تيس حالفتو نبرا مبلونا كل مصر حقيت نبري زوريا مس أقلو دمس سلام نعيكم زلكم كبراتن فتواتن سمعتنا نحجد ما حزنا لكم كريمنا زلنا اتي أبز حلفة سمون زجمرنا يو أمونغو سبعين سبيتن كلو زقبا كدزنقو زحلوه أفلت أبز عواز قطاو ركب كميك خوون كم زقبا السمرو أغريمنا نيرنا لو مدمان عينا هنكتسلو حبيرنا نكتاتل رئيتو بهدنا بزحات كريستيانات مزعبات قطاو ركب زلون ولك أو الرأيا كان مصحف قدس بزيادة قابتي أو كوابينا زلو حبرة سب تتأيو كاب حلوف تنكاق كساب وجس وسدنت أبزلو عينة الرأياتات كلونا يخأليو سقوطاوينت بعيني كريستياناوي مهرو مسرقنا يو نتيا قدمنا زترنا يو الرأيا داق مقمقما خنقبرلو يقبع أدلاين تخوينو خاا أتحساسبانا مسكال أملاخ من انتخصانه كنكيرو فقاد كنرئي يقبع بحلنا زورسنا أزجم زتقمو الرأيات أبكلتهم يمكالو بزعبات صوتاو ركب كسحلنا ويس فرحز فترو ألتاوي الرأياتن نحقو صوتاو ركب لعلي تفترلو لما سقلو الرأيات عبدانن اليوم أبها المعرباويان كابزوم كل تتقررتي أكايات حادي أوم زعبلو أوانات بوزحيو بفلاي دما حجي بعين مصحف قدس كرأقنا كلتي بقو أيكونن ألتاوي الرأيا بزع أوان كريستنا كما بقسنا يبهلنا زرق كساسن دواسن الرأيا يحميو الزحمتازي ملو علامو صحة أيكونن كريستيانات نزوم ألوتاوي الرأياتات أمتحلاف ترى نيروميو قال كريستياناوي تمرتات نزسناينت صوتاونتن نصوتاو ركب أمر أبوزح قمتكيهابه أب صوتاو نقرات زيادة أبر إسخامك تأتغيتيو تانيحو حجيز بسحة أبيت كريستيانات نازخان زبالة ميزانو زي حلو تمرتي إرما كوانتا حلوها اتقدب زنبرة تمرتقنا درو أبو زحات كريستيانات سنبرات قديف اللو بزعبات صوتاو ركب زلوم الرأيا كريستي فرحي ويك أتبع زقودلو أتحساسبا زعبلو أمرو يزلوهم سلازي أمس مسامتهم زلو صوتاو ركب نسا حقوسات كوينم كواسؤو يسأقمهم منمكوا كريستياناوي ألوتاوي الرأيات بزعبات صوتاو ركب أمت حلاف تران تنبرو إذا خمزبل الرأيا كفالت حق الناس إلقى الأملاقي وبزبل إمنت كناخن أشو أي قبأن دواسي الرأيات ناي كريستياناو تمرت سليخو زقاتوه كان مصحف قدس ويس كاب طويل من زي كونس كاب استفراليو زي كريستياناو فلسفنا تاتيو نابنت حدا أمبل سالساي كفل الزمان زنبره مانكيزم التبالي حدا خفال إمنت كريستنا أكالنا ملو رخصي وزبل ناي أهزا فلسفنا تقبله أكالاتنا بحري رخصي لو مقبالهم سي صوتاو ركب رخصي وناب الزبل مدمدم تخمر حمسي زي تهرفيو كالوت كريستيانات نزناي ماني كايزم تحتت آلو اليوم انتخونا نوكا أبقى فلوطات ممهران قنا قلت الواقع حدر أي ترفن أبقى كريستيانات أتكيلوك ساحج زلو ألوتاو الرأيات صوتاو ركب أمودات أسور كابس الوا مانيكايزم كركب يكاليو إذا تجلح فلسفنا أهزاب مستيقاق الأملاق نرخو حق منم ركب يبلون قدمين لخمزر أنايو مسحق قدوس صوتاو النت ببهاري أسناي مخانو أنا سيري مهريو أملاق صوتا فلالي فتيرنا نسو نصوتاو دليتنا نسمعتنا فترو أو صوتاو ركب كأبها تخصم معنا يلو قبرو فترة أملاق تفترو العلاما نقو بغيرنا نصوتاو كألتنا مس انمزمزو بزي قبو مس نتقمو اللقاء نبدل أو صوتاو ركب سقم ألوتاو سمعي زلوهم كريستيانات صوتاو بزي أتحساسبوهم كمعراريو يقبا أملاق كو سباز زبازحلون رفلي من قد خمهز يخيل نيريو نسوقنا مقد صوتاو ركب مرسة
ሰብኣይን ሰበይትን ህያብ ጾታዊ ፍቅሪ ክሕገስሉ ይደሊ እዞም ክርስቲያናት ኣብ መንጎ ፍትወት ምፍታንን ሓጢያትን ዘሎ ፍልሊ ካብዘይ ምርዳእ ዝብገስ ሕንፍሽፍሽ ከኣልይዎ ኣዝዩ ኣድላዩ ንጡፍ ድሌታዊ ጾታዊ ርክብ ምስ ሰብኡተን ከም ፍትወት ገይረን ዝቆፅሮ ኣንስቲ ብፈተና ጾታዊ ርክብ እተፈተኑ ንገዛእ ርእሶም በደልቲ ወይ ተበላሸው ገይሮም ዝቆፅሩ ሰብኡት ረኺበ ኣለኹ እዞም ኣመንቲ ድሌት ፍትወት ፈተና ከዓ ሓጢያት ዘይምዃኑ ምርዳእ ብምኽኣሎም ነዚ መሰረት ዘይብሉ ክስኽ ክስዕሩ ሓጊዝዎም እዩ ጾታዊ ድሌት ምስ ካልእ ሰብ ብኣካል ስጋዊ ውህደት ክህልወካ እትብህጎ ባህጊ እዩ እዚ ጌጋ ክኸውን ሲትረፍ ሰናይ ነገር እኳ ደኣ እዩ እዚ ሽግር ዝኸውን ካብ ምቁፅጻር ክወፅእ ካብኡ ሓሊፉ ከዓ ክቆፃፀረና እንከሎ እዩ ዘይትቆፃፀሮ ስምዒት ኣብ ዘይግቡእ ሰብ ንኣብነት ዘይበዓል ሓዳርና ሰብኣይ ወይ ዘይበዓልቲ ቤትና ሰበይቲ ይውዕል ዘይረዊ ድሌት ነቲ ሰብ እቲ ከዓ ይዕብለና ወይ ከዓ ኣብ ዘይግቡእ ዓይነት ጾታዊ ርክብ ንኣብነት ጽዩፍ ጽሑፋት ይጥምት እዚ ከዓ በዚ ዘይግቡእ ጾታዊ ፍትወት ክንውረስ ይገብረና እዚ ዓብላሊ ዝኾነ መልክዕ ሒዝ ካብቲ ኣምላኽ ዝፈጠሮ ጥዑይ ባህርያዊ ድሌት ግና እተፈለዩ ነዚ ዕብለላ ዚና ፍትወት ኢልና እንጽውዖ ተመሳሳሊ ፍልያት ከዓ ንፈተናናን ሓጢያትናን ይፈላለዮም ፈተና ክፉእ ክትገብር ዝድፍእ ድሌት እዩ ሕማቅ ክትገብር ወይ ከዓ ሰናይ ክትሓድግ ፈተና ጾታዊ ርክብ ዘሎ እዩ ዳርጋ ኩሉ ሰብ እንተወሓደ ስሕት ኢሉ ብገለ ጾታዊ ሓጢያት ይፍተን እዩ ኮይኑ ግና ፈተና ንፍትወት ኢድና ምስ እንህብ ወይ ከዓ ገለ ክፉእ ነገር ምስ እንፍጽም ምስ እንገብሮ ጥራይ ሓጢያት ይኸውን ሓጢያት ጾታዊ ርክብ ገለ ባህታ እኳ ይፈጥር እምበር ነትፈታኒ ሓሳባት ሓንጎፋይልና ክሳብ ዘየንገድናዮ ተቐቢልና እንተ ዘየኣሳሰናዮ እሞ ከዓ እንተ ዘይተቋጻጺርና ኣይበደልናን ፈተና ሓጢያት ኣይኮነን ምግባር እዩ ይበደል እቶም ጾታውነት ብመሰረት ሰናይ ምዃኑ ኣብ መንጎ ድሌትን ፍትወትን ፈተናን ሓጢያት ዘሎ ፍልሊ ምርኣይ ጽግመና ነጸገምዚ ናብ ጎይታ ኸነምጽኦ ይግባእ ንስማዓና ክስ ወይ ፍርሒ ዝምግቦ ፍርሒ ይኹን ናይ ቀደም ተመክሮ ወይስ ኣረጊት ኣተሓሳስባ ጎይታ ናብ ብርሃኑ ኸውፅኦን ሓቶ ንኽእል ኢና ሽዑ ከዓ ጎይታ መንፈሱ ናብ ሓቂ መርሓና ይኽእል እዩ ኣምላኽ ኣብዚ መዳይ ኣብ ከም ካልእ መዳይ ህይወት ንዝህቦ ንህዝቡ ክፍውሶን ሓደ ክገብሮን ይደልዩ ብዛዕባ ፀገማት እዚ ምእንቲ ናብ ዝሓሸ ርድኢት ክንደጋገፍ ምስ መጻምትና ግልጽ ክንከውን ሰናይ እዩ ምስ ዝሓሸ ምኽሪ ክህብ ዝኽእል እሙናት ክርስቲያናት ሓወይ ሰሓብቲ እውን ክንዘራረበሉ ንኽእል ኢና በቲ ቁኑዕ መገዲ ከም ዝበለ ስጉምቲ እውን ተወሰድና ናይ ብሓቂ ምምሕያሽ ንገብር ኢና ኣረኣየ ኣህዛብ ክርስቲያናት ኣብ ሓዳሮም ጥዑይ ጾታዊ ርክብ ንኸይህሉ ብኡ ከዓ ንኸይሕጎሱ ዝዓክት ዝኾነ ዓይነት መሰናኽላት ይኹን ርእሲ ሕለኽለኻት ክሰዓር ይግብኦ እዩ ምዝ ግና ብኣተሓሳስባ ዕብዳን እዚ ከዓ ፍሉይ መለለይ ባህልና ከይንጽሎ ግና ክንጥንቃቕ ግቡእ እዩ ብዙሓት ሰባት ምርዋይ ጾታዊ ስምዒት ከም ዕላማ ሒዞም ኣለዉ ብኣተሓሳስብኦም ጾታዊ ባህታ ዝህብ ዝኾነ ይኹን ነገር ሰናይ ምዃኑ ግና ቃል ኣምላኽ ኣይዛረብን እዩ እዚ ዓይነት ኣረኣያ ኣብ ሙሉእ ሕብረተሰብና ቀልጢፍ እዩ ኣስፋሕፊሑ ሓደ እዋን ሽምጦም ገትሽሮም ክከራኸሩሉ ይስማዕ እዩ ኣብ ካልእ እዋን ከዓ ብሕቡእ ኣተንፍስ ኣቢሎም ጥራይ ይሓልፉ ቃል ኣምላኽ ብዛዕባ ዓላማ ጾታዊ ርክብ ዝብሎ ሙሉእ ብምሉእ ስለዘይኽብሩ ጥራይ ዘይኮነስ ንኣምላኽ ንባዕሉ እኳ ኣወጊኖም ንጾታዊ ርክብ ኣብ ቦታ ኣምላኽ ስለ ዝገብርዎን ዘዕብይዎን እዮም ክርስቲያናት ብፍላይ ክንጥንቀቐሉን ክንቃወም ዝግባእ ኣተሓሳስባ ድማ እዩ ጾታዊ ዕግበት ክደልዩ ሙሉእ ህይወቶም ኣብኡ ክውዕልዎም ከለዉ ንዕኡ ኣምላኽ ገይሮሞ ከም ዝቖምዎ ክንድምድም ንኽእል ኢና ንዕኦም ኣምላኾም ጾታዊ ዕግበቶም እዩ ጳውሎስ ኣብ ጽሓፎ መልእኽቲ ንኣምላኽ ምንጻግ ፍትወት ዝገዝእ ህይወት ብቐጥታ ዘራኽብ ነገር ከም ዘሎ የርኢ ግናኸ ንኣምላኽ እናፈለጥዎስ ከም ኣምላኽ ገይሮም ስለ ዘይኽበርዎን ዘይመስገንዎም ብሓሳቦም ኮንቱ ኾኑ እዚ ዘስተውዕል ልቦም ጸልመተ ነቲ ሓቂ ኣምላኽ ናብ ሓሶት ስለ ዝለወጥዎ ኣብ ክንዲ ፈጣሪ ንሱ ተባረኸዩ ኣሜን ንፍጡር ስለ ዘምለኹን ዘገልገሉን ኣምላኽ ከዓ ስጋ ሓድሕዶም ክሓስሩ ብትምኒት ልቦም ንርኽሰት ኣሕሊፉ ሃቦም ሮሜ 1:21-25 እዚ ኣብ ሕብረተሰብና ብጋህሊ ፍጸም ዘሎ እዩ ኣብ ኣምላኽ ዘሎ ሓቀኛ እምነት እናማህመነ ክኸይድ እንከሎ ትርጉም ህይወቶም ኣብኡ ክረኽቡ
በዝሖም እናወሰኸ ዝኸይድ ሰባት ናብ ጾታዊ ርክብ ይዝንብሉለው ጥንታውያን ሮማውያን ይኹኑ ግሪካውያን ኣማልኽቲ ጾታዊ ርክብ ነይርዎም እዩ ኣብ ስልጡን ትምህርቲ ዘይጎደሎ ዘበን ከዓ ሰብ ናቱ ኣምለኽቲ ይፈጥር ኣሎ ሎሚ ዳርጋ ኩሉ ብዛዕባ ጾታዊ ርክብ እነንብቦ ወይ እንሰምዖ ነገራት ካብ ኣተሓሳስባ ኣምላኽ ናብ ጣቆ ዝዘንበለ ኮይኑሎ ነዛ መጽሓፍ ዝኸውን ሓበሬታ ንኣከብኩም ከለኹ ኣብቲ ዘንብቦ ዝነበርኩ መጽሓፍትን ጽሑፋትን ህይወት ጾታዊ ርክብካ ከመይ ተማሓይ ዝብል ሓደ ዝርብሽ ዝደጋገም ነገር ኣስተብሂለ ቀንዲ ኣቓልቦ ሓዳር ናብ ጾታዊ ርክብ ጥራይ ብሕቡእ ብምጥምዛዝ መብዛሕትኡ ዝመጽሓፍቲ ኣብ ዕምቆትን ሓድሽነትን ጾታዊ ርክብ ሰብ ሓዳር ፀቂጡ ይዛረብ ጸሓፍቲ ጽሑፋት ብዛዕባ ጾታዊ ርክብ ዝብልዎ ዘበለ መካኒካውን ኣብ ጾታዊ ርክብ ክሉ ዘለዎ ኢሎም ዝሓብዎ ሓሳባት ኣብ ዝተፈላለየ ኣደቃቕሳ ጥራይ ስለ ዝኾነ ካብ ጾታዊ ርክብ ዝርከብ ሓጎስ ንኽረኽቡ ዝገብርዎ ጻዕሪ ናብ ሓድሽ ዓለም ዕላማ ኣምላኽ ኣብ ጾታዊ ክእለትና ናብ ዘባላሹ ነገራት ከም ርእስኻ ወይ መጻምትኻ ብምስቃይ ዝርከብ ሓጎስ ጾታዊ ርክብ ምስ ክልቲኡ ጾታ ዝፍጸም ጾታዊ ርክብ ብዝተፈላለየ ነገር ዝፍጸም ጾታዊ ርክብ እናገበሩ እናምሃሩ ነቲ ቅዱስ ዝኾነ ናይ እግዚኣብሔር ኣምላኽ ሰርዖ ጾታዊ ርክብ ናብ ርኽሰት ይልውጥዎ ኣብዚ እዋን እዚ ማዕልያ ዘይብሉ መጽሓፍቲ እዩ ዝርጋሕ ዘሎ እቲ መጽሓፍቲ ድማ ከመይ ጌርካ ትሕጎስ ከመይ ጌርካ ትዓግብ ኣብ ዝብል እምበር ኣብ ዕላማ ኣምላኽን ኣብ ሓሳብ ኣምላኽን ኣብቲ እግዚኣብሔር ካብ መጀመርያ ካብ ጥንቲ ንጾታዊ ርክብ ክፈጥሮ ከሎ ዝነበሩ ዓላማ ዘተኮረ ኣይኮነን እዚ ከምዚ ዓይነት ጽሑፋት እዚ ከምዚ ዓይነት ኣስተምህሮታት ድማ ኣብዚ እዋን እዚ ንብዙሓት ኣብ ቤተ ክርስቲያንና ዓብሊሉ ይርከባሎ ስለዚ ብዛዕባ እዚ ኣብ እነንብበሉን እንመሃርሉን እንሰምዓሉን እዋን ብዙሕ ጥንቃቐ ክንገብር ይግባአና እዩ ገለ ክርስቲያናት ደረስቲ እውን ኣብ ከምዚ ዝበለ ፈንጥራ ወዲቖም ኣለዉ እቲ ሳይንሳዊ ወድዓዊ ዝበሃል ብዛዕባ ጾታዊ ርክብ ዝግበር ገምጋማት እኳ ኣንበብቲ ገለ እምነት ከጽርዩን ክገብሩን ዝደፋፍዩ ገምጋም ባህሪኡ ኣተሓሳስባ ሰባት ኣብ ምድላው ርዝነት ኣለዎ ሓደ ዓብ ክፋል ህዝቢ ኣብ ሓደ ሓሳባት ዝድገፍ እንተደኣ ኮይኑ እቲ ሓሳባት ቅቡል ኮይኑ ይስምዓና እዩ ገለ ኣብ ዝሓፂር እዋን ተኻይዱ ገምጋማት ጾታዊ ርክብ ምስ ክርስቲያናዊ እምነት ዝጻረር ኣተሓሳስባ ጾታዊ ርክብ ከስፋሕፍሕ ብዘፋፍኡ ወገናት እተመወልዮም መበገሲይ ኣብዚ ምንም እኳ ሳይንሳዊ ሰረት ውፅኢት ዘይጽኑዕ እንተኾነ ንውፅኢት ገምጋም ክቃወም ኢለ ኣይኮንኩን መበገሲይ ብዛዕባ ጾታዊ ርክብ ሕብረተሰብና ዘቕርቦ ዝኾነ ሓሳብ ዝኾነ ይኹን ምስ ናይ መጽሓፍ ቅዱስ ኣተሓሳስባ ዘይቃሩ እንተደኣ ኮይኑ ክንጸግ ጥራይ እዩ ዝግብኦ ናብርሕ ጉዕዞ ባርነት ዮሴፍ ካብ ጉድጓድ ናብ ምድሪ ስደት ገዛይ ሕዋቱ ክሽየት بمتنتي استقفع قفعي ساعات أخيلو مسوتنا بكبري كبرات سمعتنا أقلقلت دم سلامنا إخوم كتكتاتلو تانيحكم بإنترنت نتكتاتلونا أمربب حبريتا www.salamna.org ترخبونا كم أول بفيسبوكن بيوتيوبن أب Voice of Salamna ترخبونا حتى رئيتو ويكا كتبركتو التدلي حبريتا مزهلوكم Voice of Salamna @yahoo.com إلكم سردلنا صباح تي مصحف قدس براديو زبل بروغرامنا كتكتاتلو بخبرين عدمكم
وزلي تفرخات حالتك تسكالي بهيوتك وتخيل وزلي قوبي معرفي حيلي دخول من كنا سايب تعيقي هني بلوتيو حسب كافي واتي سايك ايام زي اللواوات بفون اساسي بلوتيو حسب كافي واتي سايك ايام زي اللواوات بفون اساسي أبوتي مكنا غانو كل حالتو أقريمني معالتاتي عبيتاتي سمني واتي تأماميني يزالي فوق تلال يسوسي فتوم يلن كم زابوتي مكنا غانو كل حالتو أقريمني معالتاتي عبيتاتي زمني واتي تأماميني يزالي فوق تلال يسوسي تفرحات حالتك تمسكلو بهيوتك